ኣብ ኣልጀርያ ዝካየድ ዘሎ ኣህጉራዊ ዙር በሊዳ ትማሊ ሶኒ 17 መጋቢት ካብ ከተማ ሙዓዛያ ፈሊሙ 158.8 ኪሎ ሜተር ርሕቀት ብምሽፋን ኣብታ ከተማ ዝተዛዘመ ካልኣይ መድረኹ ኣሰላሲሉ ነይሩ። ኣብዚ ካልኣይ መድረኽ ሕልፊ ዝኾነት ሃገራዊት ጋንታ ዝደመቐት እንተላ ሃገራዊት ጋንታ ቅድድም ብሽክለታ ኤርትራ እያ። ሽዱሽቲኦም ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ጸወታኦም ምስ ቀዳሞት 10 ተቐዳደምቲ ክፍጽሙ ምኽኣሎም ዓብለልቲ ናይቲ ውድድር ኮይኖም ክወጹ ክኢሎም ኣለዉ። ዕዉት ዙር ኣልጀርያ ኤርትራዊ ተቐዳዳማይ መኽሰብ ደበሳይ ሳልሳይ ተርታ ሒዙ ጸወትኡ ክዛዝም ከሎ፣ ኣሮን ደብረጽዮን ራብዓይ፣ በረኸት የማነ ሓሙሻይ፣ ኣማኑኤል ገብረእግዚኣብሄር ሻድሻይ ተርታ ክሕዙ እንከለዉ፣ ብዘይካዚ ኤልያስ ኣፈወርቂ ሻሙናይ ደረጃ ክሕዝ እንከሎ፣ ዮናስ ተኸስተ ድማ ታሽዓይ ደረጃ ብምሓዝ ጸወትኦም ዛዚሞም። ነዚ ውድድር ሆላንዳዊ ተቐዳዳማይ OBC ቶማስ ረቢው ቀዳማይ ኮይኑ ክዕወተሉ እንከሎ፣ ኣልጀርያዊ ዓዘዲን ላዓቃብ ድማ ካልኣይ ብምዃን ውድድሮም ፈጺሞም ኣለዉ። ተቐዳደምቲ ነዚ 158 ኪሎ ሜተር ብ4 ሰዓት 1 ደቂቕን 12 ካልኢትን እዮም ዛዚሞሞ። ነዚ ውድድር ኣልጀርያዊ ዓዘዲን ላዓቃብ እዩ ዝመርሖ ዘሎ። ኣብዚ ክልተ መድረኻት ብዙሕ ናይ ግዜ ለውጢ ብዘይምምጽኡ ድማ ኣባላት ሃገራዊት ጋንታ ኤርትራ ምስ ቀዳሞት 10 ብሉጻት ተቐዳደምቲ ኮይኖም ውድድሮም የካይዱ ኣለዉ። ብዓለም ለኻዊ ማሕበር ቅድድም ብሽክለታ ናይ 2.2 መለክዒ ዝወሃቦ ዙር በሊዳ ሎሚ ሳልሳይን ናይ መወዳእታን መድረኹ ከካይድ እዩ። እዚ መድረኽ ኣብ ከተማ ዜራልዳ ፈሊሙ ኣብ ቺሪ ዝዛዘም ኮይኑ 114 ኪሎ ሜትር ርሕቀት ክሽፍን እዩ።